حدن دي هرمت لبنا عندي يا مزمور كنيتنا وكان هيمانوت زينبل تشعت بحنت معدنا قعز حلو قعزنا سنعات جقننا تسنقنا سلوم تتنحن كبرنا سرت اللاوي بحلنا بسم سماتي محلنا رأخ تقبر حسر حزو نبرار ينتصر لو يحبوا عزو عين فناتك يسيو خند ترقمو يريتراونت عين فناتك يسيو ودا ترقمو يريتراونت يريتراونت مهدر حولت يريتراونت حبن شغلنت عين قدادة عن معراري نترر كم نعري بعالت اكوي لبو تسبري اريد راونت سعاري زقم زغدي اريد راونت سودي when Africans could be manipulated by any people under any. With a developing story earlier this Sunday, gunfire was forced to leave Niger. Seriously, first of all, should the French government take these comments that Sonko might want to shut? We didn't give a hoot about democracy. بتعمل الحزن بتعمل حفر مارم من حوحتن بالسجن زجبار زال ركب نتناي بريتوريا مثل الإرتراوسي بس أنا حباش ما قلنا تطلع عندي وقت مع عسكري يسحب ماتي يهنس مسألوا لا مستنقالوا انتهى مسرحون أبزا سلام تغطات نايز channel كما يتخونوا تبوك تكونوا ناي وتر تمنيتيو لموين نخلنا كنا مهارلون كنفلطون كنا حلون زلنا زبلكم ناي وصاين ناي وشتن زيناتات حزمت يلهو اب افريكا عبيت معبالتات كنرينا فرنسان امريكان زقات من زلو ودقتن صفعيتن كنرينا كابقصيلنا دما تابتي ابي كفال زومنا جبرنا نابزوبانا نابقرنا افريكا عمتينا امودات دما ايرترا بفلاي نحيل اير ويكا نغعزو منقد ايرنا ايرترا زملكت اقداس مدف كلونيو سلازي اذا مدف زيا بكل من قد كنرياينا بليز لايك جبروا سبورت جبروا مسايد صنعوا مجمريا جن ازي اب افريكا زكايزلو معبالتات كنرينا what is going on اسكبزيان جمر مجمريا معرب افريكا عن كيدنا. From Senegal in the west. Senegal is a country that is transforming. In March, they chose Africa's youngest elected president, Bassirou Diomaye Faye. The 44-year-old won Senegal's presidential election. Faye then brought in his mentor as the prime minister, which is this man, Ousmane Sonko. Both Faye and Sonko won by campaigning for change. Okay. مچم كاب ساحل هجرات زبحالانا افريكا حنت دحر حاده نفرنسا كومدمان امريكا ناصفان حيال وان كيدنيرن اتا انكو تريفاتهم زنبرت اب ديمقراسي حبيهم كقصلو زحاسبوا سنغال تبحال هجريا سنغال دما ابز حلفه بمرجع حدا نيشتين بلحن ودي كم بريزيدنت مريت الله نعو اما خارناتون منتورناتون زنبري اب اسر بيت تاثير زنبره بتزنبره منغستي نسو اب سلطان حيزو اجدما انصار فرنسا حدا برتع زربا برتع سغمتي تزاريبلو زسغمتي زي فرنسا ناي موداتا رعدس فطريو كومدما امريكا خمي مالتيو اجن اسمعيو انتي يلزلو زخه. And that change may worry France, Senegal's old colonial overlord. Yesterday, Senegal's Prime Minister Sonko gave a fiery speech, a speech that took shots at France. We're past the time when Africans could be manipulated by any people under any regime. And this feeling, which is evident today, has always been present from independence to. So, تزربانات انتايلو. مچم نفس وكف مرحت افريكا زري وزلو تبعت بالحن ابزوان زي بتعملين بزح منسينا افريكا تسفاز الدرجينا بصنا زلنا افريكا نافريكا نمرحت افريكا نهجرات افريكا ناتالالكات نبرلو غزي ساعتها بتعيو ويزبلهم زلو تزرباناتو exclusively بقندو نامنيا تارجتناتا نا فرنسايا سلامنتاي كم خوينو فرنسا دما انتاي غبر ملسكو بيقولوا اسكن اسمعوا انتاي زبلهم the present day.
Sonko seems to have had enough of France and their quote-unquote undue benefits. He took aim at French military bases in particular. Listen to what he said, I'm quoting. More than 60 years after our independence, we must question the reasons why the French army, for example, still benefits from several military bases in our country and the impact of their presence of this ሓደ ካብቲ ኣገዳሲ ንፈረንሳ ራዕዲ ፈጢሩላ ዘሎ ወተሃደራዊ ቤዝ ናታ ካብ ማሊ ምስ ከሰረት ካብ ቡርኪና ፋሶ ምስ ተሰጎት ኣብዛ ቀረባ ካብ ኒጀር ምስ ተሰጎት ነቲ ሰራዊታ ወይ ከዓ ነቲ ዝነበራ ፅልዋ ብኸመይ ከም ትዕቅቦ ኣቕላ ፀቢብዋ ነይሩ ኣብ ዳቦም ፈተነ ናይ ዕልዋ ተፈፂሙ ግን ንዑ ጨውዮም ሒዞም ኣለው ኣብ ኮንጎ ድማ ኣብ ዲሞክራሲያዊት ሪፓብሊክ ኮንጎ ድማ ሕጂ ይጭነሎ ፅኒሕልና ክንሪኦ ኢና ዕልዋ መንግስቲ ተፈቲኑሎ ይበሃል ኣሎ እንታይ እዩ ሓቂ ድዩ ኣይኮነን ክንሪኦ ኢና እዚ ድማ እንታይ ዝብል ዘሎ እዚ ሶንኮ ዝበሃል ወተሃደራዊ ቤዝ ናይ ፈረንሳ ኣብ ሴኔጋል ምህላውስ እንታይ ትርጉሙ ይብላሉ ማለት ብምንታይ ኩንነት ኢና ክንርዶ ወተሃደራዊ ቤዝ ናቶም ወተሃደራቶም ኣብ ልኡላዊ መሬት ሴኔጋል ምህላዎም እንታይ ትርጉም ንዓና ከምዚ ናይ ጅቡቲ ጌርኩም ኣይትወሰድዎ ከፊሎም ዝቕመጡ ከይመስለኩም ንፀጥታ ናይቲ ሃገር ንምውሓስ ሰራዊት ናትና የድልየን እዩ ብምባል ሰራዊቶም እዮም ኣወሰዲዶም ዘለዉ ስለዚ ከምዚ ኣብ ጅቡቲ ዘሎ ናይ ጅቡቲ እውን ፅቡቅ ይብለኩም ኣለኹን ጅቡቲ ሓደ ንእሽተይ ጭፍሉቕ ሃገር እዩ ኣሜሪካ ኪድ ባዕሎም ትፈልጣ ናይ 6 ወርሓይ ንኸፍለኩም ኢና እንድሕር ኢሎሞም ዝብልዎ ዘረባ ወይ ክገብርዎ ዝኽእሉን ዝክብልዎ ዝኽእሉን የለን እዚ ክንፈልጥ ዘለና ካብኡ ናብኡ ግን ጅቡቲ ይኽፈሉሉ እዮም እቲ ዘለዎም ቤዝ እዚአን ሃገራት ናይ ምዕራብ ኣፍሪካ ዝበሃላ ግን ዝኾነ ክፍሊት ዝበሃል የብሉን ንቐፅል እጂ እዚኣ ጥራይ ግን ኣይኮነ እንታ ኣርዒዳቶም ዘላ on our national sovereignty and our strategic autonomy. Paris must be nervous. They've seen this scenario play out before in Senegal's neighborhood. The country is located in West Africa, right next to the coup-hit nations of the Sahel. ذكرت ريوا زيتي رعد فتير لهم زلو زحمام زي ኣብ ኒጀር ሪናዮ ኣብ ቡርኪና ፋሶ ሪናዮ ኣብ ማሊ ኣብዘን ሰለስተ ሃገራዚያትን ፅቡቅ ዝኾነ ፀራሪጎም ኣውፅኦሞም እዮም ንኩሎም ሕጂ ድማ ናብቲ ወደብ ገዝ ናብቲ ገማግም ባሕሪ ናይ ኣትላንቲክ ይቐርብ ኣሎ ሴኔጋል ትበሃል ሃገር እዛ ሃገር እዚኣ ኣገዳስነት ዘለዎ ሃገር እያ ኣባ ድማ እቲ ቫይረስ ኣትይሎ ድሮ ነቲ መንግስቲ የናውፅ ኣሎ እቲ ህዝቢ ልክዕ ሓርነት እዩ ዝደሊ ዘሎ ፈረንሳይ ይኹን ኣሜሪካ ኣብቲ ቦታቲ ተራ ክፃወታ ይደልይዎም እዮም ዘለው እንታይ ክግበር ይኽእል ሕጂ ረአዩ Mali, Burkina Faso and Niger. Like Senegal, they were all former French colonies. Like Senegal, they also hosted French bases and troops. But then the coups took place, and the juntas in Mali, Niger and Burkina Faso ousted the French. Now it seems this anti-France sentiment has spread to democratic Senegal as well. That could mean that a quick departure is imminent for the 350 to 400 French soldiers in Senegal because... Again, ከምቲ ኣብቲ ሓለፈ ሰለስተ ሃገራት ዘጋጠማ ፈረንሳ ሕጂ እውን ካብዚ ሃገር እዚኣ ሙፃ ዘይተርፍዩ ኤሚነንት እዩ ዝበሃል ዘሎ ብዛዕባ እዚ ጉዳይ እዚ ብሰፊሑ ኣብቲ ናይ ፈረንሳ ሚድያ እንታይ ይዝረብ ኣሎ እስከ ንስማዕ ናይ ብሓቂ ድማ ክነቅሓሉ ዝግባአና እቲ መንእሰይ ኣፍሪካዊ ክሳዕ ክንደይ ነቂሑ ከም ዘሎ ናይ መንእሰይ ድፊኢት ድማ ፀቒጦሞ ንነዊሕ እዋን ብመራሕቲ ማኒፕሌት እናገበሩ ንመራሕቲ እናገዙ ንመራሕቲ እዮም ዝገዙ ነይሮም ኤውሮጳውያን ኤሊት ኣሜሪካውያን ኤሊት ነቶም መራሕቲ እዮም ዝገዙ ነይሮም እቶም መራሕቲ ከም ናይ ኤርትራ ዘይግዙ ኣብ ዝኾኑሉ ኸ ነቲ ሃገር ሰይጣናዊት ሃገር ዲክታቶሪያል ሃገር ከምዚ ሕማቕ ሃገር ሕማቕ ምዕደራ ዘለዋ ገይሮም ሌይበል ይገብርዋ ነይሮም ናይ ሲአይኤ ዳይሬክተር ብዛዕባ ዲሞክራሲ ዝበሎ ድማ ከስማዓኩም እየ ዕምቆት ዘለዎ ሓበሬታን ርዲኢትን ክህልወና ኣለዎ ንክንደይ ዓመታት ሰራውር ዝሰደደ ማኒፕሌሽን ኣብ መፅሓፍቶምን ኣብ ገለን እዮም ኣስፊሮም ኣብ ሓንጎልና እትዮሞ ዘለዎ ነዚ ከነውፅእ ተኮይና ካብቲ መሓውራቱ ክንደልዮ ክንክእል ኣለና እቲ ማኒፕሌሽናቶም so let's go to ኣብዚኣ ሓንቲ ዲቤት ኣላ ብጣዕሚ ክትመራና ትኽእል እዛ ዲቤት እዚኣ እስከ ስምዕዋ ከመይ ገይሩ ነቶም ፈረንሳውያን ኤሊት ይመሮም The country's new prime minister has suggested that French military bases in the country could be closed. Ousmane Sonko describing such bases as incompatible with Senegal's sovereignty. France has around 350 troops in the country. It retains significant influence in Senegal as the former colonial power there, and that is a relationship Sonko has questioned for years, long before he became prime minister. Well, let's start the programme by taking a listen to a little of his speech where he criticised not just France, but the European Union. We are past the time when Africans could be manipulated. Bassirou Faye came to power in Senegal earlier this year. Let's bring you some analysis then on a little of what he had to say. Guillaume Sotomayor is with us on the programme now. He's a West and Central Africa analyst. He joins us live from... ሕጂ እንታይ እዩ ትሕቶ ኮይኑ ዘሎ እዚ ትሪጎ ተረኩም ሶንኮ ዝበሃል
برايم مينستر ناي سنغال كوينو زلويو عب سلطان زلويو عب كبدا زلوي نوي عمتات تزاربلون زغوسغوسلون نيرو سراويت ناي فرنسا اب سنغال مهلاو لولاونت ناي سنغال زغهسيو ويون لولاونت ناي سنغال ملو بملو كم زي كون زغبري سلازي ابز بوتا زكل يبلون يزبل زلو اذا مالس زبام حج سمعوا اللي ناي فرنسا كسع كندي بزعب افريقيا مرداتاناتهم completely زنبعي مخانو كتفلتوا لكم هذه حجي تزهب عمل ستة عم زحقوس. Daka, good evening to you, sir. Thanks very much for talking to us on Iron Africa. Good evening and thank you for having me. How seriously, first of all, should the French government take these comments that Sonko might want to shut down French bases? Well, I think very seriously. I think we need to listen to this, to this new leader, and we need to understand where they come from, and need to respect the fact that what they are actually pushing for is actually the will of most of their population. تاي لحديتاتو እዚ ዘረባ እዚ ፕራይም ሚኒስተር ናይ ሴኔጋል ዝብሎ ዘሎ ክሳዕ ክንደይ መንግስቲ ፈረንሳ ሲሪየስ ወይ ከዓ ኣብ ኩንነት ተመርኮሰ ትጉም ትወስደሉ ዝኽእል ዘረባ ኮይኑ ክስማዓም ይኽእልን ብኣፉን ከፈራርድ ዝጥቀመሉ ዘሎ ወይስ ሲሪየስ ዘረባ ይብለሎ እዚ ጽቡቕ ጌርኩም ሲሪየስ ክትወስድዎ ኣለኩም ኢልዎ ምክንያቱ እሱ ዝብሎ ዘሎ ናቱ ዘረባ ኣይኮነን ይብለሎ ብምሉእ እቲ ህዝቢ ከምኡ ዓይነት መረዳእታ እዩ ዘለዎ ናይ ኢሊት ናይ ኤውሮጳ ናይ ኣሜሪካን ጌጋናቶም ድማዊ እቲ ህዝቢ እቲ ንሳቶም ባዕሎም ጎሳጉሶም ወይ ከዓ ጠማዚዞም ኣብ ስልጣነ ደይቦሞም ዝነበሩ መራሕቲ ንዖም ኣይኮንኩም ክሰምዑ ዘለኩም ይብሎም ኣሎ ነቶም ህዝቢ ክሰምዑ ኣለኩም እዚ ሕጂ ዝብሎ ዘሎ ድማ እቲ ህዝቢ ብታሕቲ ካብ ነዊሕ እዋን ዝደልዮ ዝነበረን ነዚ ስለ ዝደሊ ድማ እዩ ንዕዑን ነቲ ፕሬዚደንት ናይቲ ሃገርን ክመርፆ ክኢሉ ስለዚ ነዚ ሲሪየስ ጌርካ ክትወስድ ዘለካ ኣብታ ዝብልዋ ዘለው ሕጂ እዚኣ ዘረባ ጥራይ ግን ኣይኮነትን እታ ቀንዲ ተዛርቦም ዘለና ፈረንሳ እታ ትቕፅል ሕጂ ስምዕዋ ፕሊዝ ላይ ግበሩ They reflect something that is a common thread among African leaders and beyond. And one of the most important threat that is actually going on through the continent is an appeal for sovereignty, for self, for control of our destiny from the different community. And that, for many people, is incompatible with the French military presence, or even in a larger sense, as we saw in Niger. سنتاي زبلا زلو زي قداي زدما هجرات أفريقيا حزب أفريقيا بالعلاولته لعل نقحتن تقداسنتن زخا ናይ ግዜ ሕቶተይ ኮይኑ ከውሕስዎ ከም ዝኽእሉ ድማ ልኡላውነት ናቶም ኣገዳስና ኮነ ዝመፅእ ዘሎ ናፅነት ካብ ዝረኽቡ 60 ዓመታት ዘለዎን ሃገራት ኢና ንዛረብ ዘለና ልኡላውነተን ክሳዕ ሕጂ ተረጋገፀን ምክንያቱ ልኡላዊ መንግስቲ እንድሕር ኮይኑ ልኡላዊ ምርጫ ክህልዎ ኣሎ ናቱ ንዑ ዘዋፅኦ እዘን ሃገራት እዚኣተን ገንዘብ ናተን ናይ ፍሬንች ፍራንካ እዩ ዝበሃል ስለዚ ነቲ ባንክ ናተን እውን ክቆፃፀራ ኣይከኣላን እየን ቁጠባ ናተን ካብ ማሕደራ ኣይከኣላን እየን ኮምፕሊትሊ ኣብ ዳርጋ ፍርቂ መግዛእቲ እየን ዘለዋ ኣቲ ናፅነት ሃሊካ ብደገ ደገ ከታልሉካ ሓደ እዩ ነዚኦም ሃገራት እዚኣቶም ግን ፈረንሳ ዳርጋ 50 ሚታዊት ነቲ ሃገር ተቆፃፂራቶ ዘላሳ እያ ዝኾነ ዘለዎም ፀጋ ናብ ፈረንሳ እዮም ክሸጥዎ ዘለዎም ወይ እውን ፈረንሳ ተፍቂዳ ጥራዮም ስካልክ ክነግዱ ዝኽእሉ ልዕሊ ኩሉ ድማ እቲ ናይቲ ናይ ፍሬንች ፍራንካ ዝበሃል ነቲ ገንዘብ ማኒፑሌት እናገበረት ነዘን ሃገራት እዚኣተን ድኻታት ከም ዝኾና ፈረንሳ ድማ ብሃብትን ብረሃፅን ፀጋታትን ናይዘን ሃገራት ከም ትህብትም እያ ኮይና ፀኒዓ ብዛዕባኣ ድማ ሕጂ ፅቡቕ ገይሩ ከስምዖም እዩ with the American military bases or in Ghana with a foreign military presence in a larger sense. Right, you mentioned Ghana there. There's also been Mali, Burkina Faso, Niger as well, which have been recalibrating their relationship in recent months and years with foreign powers, notably, of course, the French military. Why do you think it's now that we're seeing this apparent rise in anti-French sentiment? ስለምንታይ እቲ ሃገራት ኣፍሪካን መንእሰይ ኣፍሪካን ኣብዚ እዋን እዚ ኣብ ካልኦት ሃገራት እውን እንትኾነ ከምዚ ዓይነት ስምዒት ድመፆ ዘሎ I'd be very cautious to use the expression anti-French sentiment. I think what is going on here is that for the last 30 or 40 years, all across Africa, there's been a general promise by the international community. And you notice that Osman Sanko mentioned the European Union, and also from the United Nations and beyond, from the West in general, that by adopting democracy, a certain model of development, by being lenient towards Western values, what is perceived as being Western values, the country and the population would see a considerable enhancement of their quality of life and the condition of living, of social justice, of their governance, and of democracy in general. And if these promises have failed in the eyes of many. سنتاي زبل زلو حزب أفريقيا كم زلنا أوروبا وين أمريكا سل زلو ويكون كم زجبر زلو እቲ ሓሶት መብፅዓ ዝተገበረሉ ዴሞክራሲያውያን ተኮይኖም ምርጫ እንተካይዶም ፓርቲታት እንድሕር ገይሮም ከምዞም ናይ ኤውሮጳ ናይ ኣሜሪካን ፍሪደም ኦፍ ስፒች ከለመለን ተኣታትዮም መነባብሮናቶም ቁጠባናቶም ዝመሓየሽ ተባሂሉ ሓደ ሕልሚ ተሸይጥሎም እዚ ሕልሚ እዚ ፕሮፓጋንዳ እዚ ሓሶት ምዃኑ ትዝብርይዎ መነባብሮናቱ እናኸፈ እቲ ድኽነት
ክእለይ ተራየን ተቆጠባ ክዕረይ ተኻለን ብልሽውና ስርቂ ሃብትናቶም ክበርስሩ እዮም ስለዚ ብሙሉእ እቲ ናይ ምዕራባዊ ዓይነት ኣካይዳ ንዕኡ ከም ጽቡቕ ዘይኮነ ሓደ ምንጭ ናይ መምዝመዝ ምዃኑ ተረዲዎም ኣሎ ስለዚ እቲ ናይ ዴሞክራቲክ ቫልዩስ ተባሂሉ ዝተሸጠሎም ንሱ ከም ዘይሰርሕ ኣብ ኣፍሪካ ንኻልኦት መጋበር ከም ዝኾነ ንኻልኦት ንኸታልልዎምን ንኽምዝምዝዎም ዝጥቀምሉ ምዃኑ ተረዲዎም ኣሎ ስለዚ ንፈረንሳ ምፅላእ ወይ ንኣሜሪካ ምፅላእ ዘይኮነ እቲ ጠቕላላ ነቲ ናይ ምዕራባዊ ኣካይዳ ንምኻት እዩ ጸልዮም ዘሎ ናብ ራሻ ምኻት ሕጂ ታርስኽ ትመፅያ ብዛዕባ ክትሕተያ ስለምንታይ ከም ኮይኑ ኢላ ትርር ዝበለት ሕቶ ክትበያ ኣብዚኣ ነይራ ሓንቲ ሕቶ we're seeing right now is this, and this is critically important to respect it, to respect this sovereign will, this sovereign desire to actually shift the model, to shift the time, to shift the relationship, and to rebuild new partnership. And it doesn't mean that it's an anti-French sentiment. It is the perception that is certainly religious, and that you're talking about new models and new relationships. Is one of those new emerging relationships with Russia? I think that more generally than Russia. ሓንቲ ካብቲ ራዕዲ ፈጢራትሎም ዘላ መምፃእ ናይ ራሻ እዩ እዚ እንታይ እዮም ዝብሉ ዘለዉ እዚ ሓድሽ ሞዴል እዚ ሓድሽ ስምዒት ናይ ኣፍሪቃውያን ምስ ፑቲንን ምስ ራሻ እንታይ ይርክብ ኣለዎ ይብሎ ኣሎ ኣፍሪቃውያን ፍሉይ ፍቅሪ ናይ ራሻ ወይ እውን ናይ ቻይና ስለ ዘለዎም ኣይኮኑን እንታይ እዮም ግን ክገብሩ ዝፍትኑ ዘለዉ ስምዕዎ እንታይ ማለት እዩ I think there is an over focus on Russia. There is a desire to actually have the partnership that they desire in the terms that they desire for the terms and for the different thematics, energy, military, agriculture, that are, perceived as being the true priorities of, the local communities of the different countries itself. And so right now, the local elites. So, ንጀርመን ምፍታው ንራሽያ ንምፍታው ንቻይና ንምፍታው ወይ ንኻልእ ንምፍታው ወይ ንኣሜሪካ ምፅላእ ፈረንሳ ምፅላእ ኣይኮነን ትሕቶ እዞም ህዝቢ እዚኦም እዞም ሃገራት እዚኣቶም እዛ ኣብ ኣፍሪካ ዘሎ ህዝቢ ንኣቱ ሕርያ ብደስ ዝበሎ ክኸይድ ይደልሎ ልክዕ ከምቲ ፈረንሳ ምስ ደለየት ሃገር ዝምድና ትገብርን ተቋርፅን ሃገራት ኣፍሪካ ድማ ንኤውሮጳውያን ከም ኣምላኽ ገይሮም ወይ ከዓ ከምዚ ዝቋፀርዎም ሓይሊ ምስመን ትነግዱ ኣለኹም ምስመን ክትቀርቡ ኣለኹም ምስመን ኢኹም ዘይትቐርቡ ዝብሎም ኣካል ኣይደልዩን እዮም ዘለዉ ናፃ ዝኾኑ ልኡላውያን ሃገራውያን ስለ ዝኾኑ ድሌቶም ምስ ደስ ዝበሎም ፓርትነር ምስኡ ክሰርሑ እዮም ዝደልዩ ዘለዉ ነዚ ዝፀልእ ድማ መመሊሱ ተፀልዩ ካብቲ ኣህጉር ኣፍሪካ ክስጎግ ምዃኑ እዩ ዝነግሮም ዘሎ which is really powerful ክሰምዕዎ እንተኽኢሎም ግን ተመሳሳሊ ነቲ ናይ ሚኒስትር ምክልኻል ናይ ኣሜሪካ ኣብ ባይቶ ናይ ኣሜሪካ ዝቐረበ ንእሽቶ ሕቶ ንስማ You mentioned that we were forced to leave Niger. We will leave Niger, Senator, but as you know, what we do in order terrorism thrives in ungoverned spaces. And what we typically do is to try to help countries develop their own capability to control their ካብ ኒጀር ውፁ ተባሂልና ኣለና ትብል ፀኒካ ብሓቂ ውፁ ተባሂሎም ኣለዉ ግን ንሕና ክንወፅእ ከለና እተን ሃገራት ናብ ግብረ ሽበራ ንኸይወጥቃ እቲ ግብረ ሽበራ ንሕና ንከላኸሎ ዝነበርና ተንስኡ ነተን ሃገር ከይውዕተን ማይ ጉድነስ እቲ ህዝቢ ክሳዕ ክንድሪ ደንቆሮ ኮይኑ ዝስምዖን ኮይኑ ናይ ምንታይ ግብረ ሽበራ ሃገራት ግብረ ሽበራ ናተን ባዕለን ክምክታ ይኽእለ እቲ ዝዓብየ ግብረ ሽበራ ኮይኖም ዘሎ ኣሜሪካ ፈረንሳ ኤውሮጳውያን ባዕሎም ዝዘርእዎ ግብረ ሽበራ እዩ ከምዚ ግብረ ሽበራ ዝኽልክሉ ኮይኖም ነቲ ግብረ ሽበራ ዝሕይልዎ ሰም እዮም እቶም ኤውሮጳን ኣሜሪካን ምስ ተኣለዩ እቶም ግብረ ሽበራ ዝበሃሉ ኣይሶም ናይ ሳለስቲ እዮም ዝጠፍኡ ምክንያቱ እቲ ሃገር ባዕላ ነገራታ ከተመሓደር ትኽእል እያ መብዛሕትኡ ግዜ እቲ ግብረ ሽበራ ዝበሃል ሃገራት ኩሉ ግዜ ኣብዘን ዲሞክራሲያውያን ሃገራት ዝበሃላ ዝረአ ወይ ከዓ ድኹማት መንግስቲ ዘለዎን ሃገራት ዝረአ ፌኖሜናን እዩ ኣብ UAE ግብረ ሽበራ ይትሰመን ኢኻ ኣብ ስዑድያ ግብረ ሽበራ ይትሰመን ኢኻ የለን ኣብ ኤርትራ ግብረ ሽበራ ይትሰመን ኢኻ ኣብ ሩዋንዳ ግብረ ሽበራ ይትሰመን ኢኻ ኣብ ሓደ ሃገር ስሩዕ ዝኾነ መንግስቲ ዘለዎ ግብረ ሽበራ ዝበሃል የለን ኣብ ቻይና ግብረ ሽበራ ይትሰመን ኢኻ ዲኹም ኣለኹም ኣብ ራሻ ግብረ ሽበራ ኣሎ ይበሃል ሳሓት ኣብቲ ጫፋት ዓብ ስለ ዝኾነት ሃገር ግብረ ሽበራ ግን ኣይሰመን ኢኻ ግብረ ሽበራ ቀዳማይ መሳርሒ ነቲ መንግስቲ ኣብ መንጎ ዘሎ ንምድኻም ዝጥቀምሉ ታክቲክ ንምትእትታው ዝጥቀምሉ ታክቲክ እዩ ስለዚ ኣገን ምንቃሕ የድልየና ሕጂ ረአዩ ንሓንቲ ሃገር ኣብ ዝሓለፈ እዋን ናብ ሓደ ናይ መወዳእታ ኣርእስቲ ናተይ ብዛዕባ ኣፍሪካ ይክኸውን ኣሜሪካ ብዛዕባ ዲሞክራሲ ክትዛረብ ከላ እዚኣ ስምዑ We didn't give a hoot about democracy. I mean, it was fine if a government was elected and would cooperate with us, but if it didn't, then democracy didn't mean a thing to us. እዚ ናይ CIA ሰራሕተኛ ዝነበረ እዩ CIA ኤጀንት ዝነበረ እዩ ካብ 57 ክሳብ 68 ኣብቲ CIA ሰንትራል ኢንተሊጀንስ ኤጀንሲ ናይ ኣሜሪካ ማለት እዩ ናይ ስለያ መርበብ ሓንቲ ሃገር ዲሞክራሲ ድያ ኣይኮነትን ኣገዳሲ ኣይኮነን ንዓና እቲ ሃገር
تمارح هاجر زلو نحنا نبلون نحنا ندليون يقبر دا يقبرن يا قداسي نحنا ندليو زقبر تخينو ديكتاتور يخون سعودية يخون نقوس يخون ديمقراطي يخون أي يخون أي قد سناني مسو إذن كنتم كنا عصر إحنا قلنا ربحنا زي حس تغينو ربحنا زي حس تغينو ديمقراطي تغينو ديمقراطي يكون كنبلينا دحري كلام نقص تغينو دما ولك أملاخن عفن كنبلينا سلزي at the end of the day እቶም ኤጀንሲስ ንዲሞክራሲ ተብላብላ ዝብሉ ረብሓ ናይ ኣሜሪካ የውሕስዶ ኣይውሕሱን ተቐዳማይ ፋክተር ንዓታቶም ዘገድሶም ካብኡ ሓሊፉ ዝኾነ ይኹን ፖሊሲ ንሳቶም ዝኽተልዎ ምስቲ ናቶም ረብሓ ዝኸይድ እምበር ምስቲ ካልኦት ሰባት ዝብልዎ ወይ ዝጉስግስዎ ወይ ዝደልይዎ ነገራት ዝኸይድ ከም ዘይኮነ ክንፈልጥ ንክእል ኣለና እዚ እንተተረዲእና ድማ እዩ እቲ ኩነታት ፅቡቅ ገይሩ ክበርሃልና ዝኽእል እስከ ንእሽተይ ንስማዮ ደን ኣብ ሓንቲ ሃገር ክንሰግር ኢና Democratic Republic of Congo with a developing story. Earlier this Sunday, gunfire was heard in the capital, Kinshasa. The Associated Press reported that men in military uniform clashed with guards of a politician near the president's office. Let's speak to our correspondent to try to get some clarity on the situation. Understand that China or Russia. So, ኣብዚ ሓለፈ ሓደ ፕሬዚደንት ናይ ዲሞክራሲያዊት ሪፐብሊክ ኮንጎ ናብ ፈረንሳይ ዝገሸሉ ብዛዕባ መረዳእታ ናቱ ናይ ቻይና ናይ ራሽያን ተዛሪቡ ነይሩ ሕጂ ድማ ካብ መንግስቱ ክዕሎ ይፍተን ከም ዘሎ እዩ ዝንገር ዘሎ መን እያ እዛ ሃገር እዚኣ standing by on the line from Kinshasa. So እዚ ኣብቲ ክንሻሳ ዝበሃል ርእሲ ከተማ ናይ ዲሞክራሲያዊት ሪፐብሊክ ኮንጎ ሓንቲ ካብቶም ካብ ኣምላኽ እቲ ዝበለፀ ፀጋታት ዝተዓደለት ሃገር እያ እዚኣ ዝበፅሐ ፀጋታት ዝተዓደለት ሃገር እያ እንትኾነ ፀጋታታ መርገም ዝኾነ ሃገር ኩሉ እዚ ስማርትፎንስ ኤሌክትሪክ ካርስ ንቴክኖሎጂ ኣርቲፊሻል ኢንቴሊጀንስ ሰሚ ኮንዳክተርስ ኩሉ እዚ ንቴክኖሎጂ ዘድሊ ንብረት እቲ ንዑ ዘድሊ ጥረ ነገር ሊቲዩም ድዩ ካልኦት ድዮም ኮባልት ድዩ ገለ ኩላቶም ካብዛ ዓዲ እዚኦም ብብዝሒ ዝርከቡ ነዛ ዓዲ እዚ ድማ ብፍፁም ኣይጠቕምዎን እንታይ ዳ ደምን ጭንቀትን ሽግርን ፈጢሩሎም ኣሎ ሕጂ ድማ እዚ መራሒ እዚ ኣብቲ መገሹ ኣብ ዝሓለፈ ካብ ኤሮጳን ኣሜሪካን ምስ ቻይናን ራሽያን ዝበለፀ ምዃኑ ምስ ቻይና ድማ ናይ 1.7 ቢልዮን ዲል ገይሩ ከም ዘሎ ናይ ቢዝነስ ዲል ገይሩ ከም ዘሎ ይንገር ነይሩ ቻይናን ራሽያን ድማ ክመፁ ከለዉ ፅቡቅ ስራሕ ንክሰርሑ ዳ እምበር ስብከትን بأفهم حدا تمرت كبخايلو ما يكون زمت بمبال تزاريب نير جدما الوا منغسي تفتين لله يبحال الله من غيرو بخمي غيرو بزح حرستيو هذا غداي مصر رواندا ابت غداي ناي مبرق ناي تهجر eastern part of DRC بزح اگر بزح قتلات بزح جونوسايد دفصم زله زبال علمنا غز صقتا يباتو زلا ابزح حلفون فيديو غير نير بزع بازارسي مسوز التعاز بزح صلات كم زلو زنبر زمراحي حج دما فتنه ناي الوا منغست غيرو لي بحالالو نشي what is the situation right now in the capital? The situation in the capital at the moment is confused, but it appears to be under control. There is strong military presence around the major checkpoints in Kinshasa, and the army just gave a statement less than an hour ago saying that they had just thwarted an attempted coup. But that the situation was under control and that they had arrested several Congolese people and several foreigners. So an attempted coup thwarted there in the capital. What's the broader context in the DRC at the moment? So the DRC, especially in a conflict, So እንታይና ንርኢ ዘለና ኣብዚ ኩነታት እዚ ኩነታት እዚ ብጣዕሚ ሰንሲቲቭ እናኾነ እዩ ዝመፅእ ዘሎ ሃገራት ናይ ኣፍሪካ ህዝቢ ናይ ኣፍሪካ ነቲ ድሌታቱ ብዝተፈላለየ መንገዲ ብመንገዲ እቲ ዲሞክራሲን ብመንገዲ እቲ ፍትሕን ብመንገዲ እቲ ሰላማዊ መንገዲ ንክረኽቦ ተባሂሉ ዝፍተን ዝነበረ ኩሉ ሕልሚ ኮይኑ ስለ ዝተረፈ ብዕጫናቱ ብቕልፅሙ ብድሌቱ ብሓይሉ ከረጋግፅ ዝፍትነሉ ዘሎ መድረክ ኢና ንርኢ ዘለና እዚ ከምዚ ኢሉ እናሃለዎ ከሎ ኣብ ከባቢና እውን ሓደ ዘይፅቡቕ ነገር ከም ዘሎ ምፍላጥ የድሊ እሱ ድማ ኣብ መንጎ ሑቲን ኣብ መንጎ ጅቡትን ዘሎ የመን ማለት እዩ ሑቲ ኣብ መንጎ ጅቡትን ሓደ ፀገም ከም ዝረአ ዘሎ ንሱ ድማ እቶም ሑቲ ዝበሃሉ ኣዝዮም እናሓየሉ ይመፁ ስለ ዘለዉ ባይ ዘ ወይ ኣብዚ ቀረባ ካብ ዓዶም ዝተኮስዎ ሚሳይል ኣብ እስራኤል ነቲ ፀረ ምክልኻል ናይ እስራኤል ሓሊፉ ኣብቲ መሬት ናይ እስራኤል ዕንወት ከም ዘውረደ እዩ ዝንገር ዘሎ ካልእ ሓንቲ ዓባይ መርከብ ናይ ኩናት ናይ ኣሜሪካ ሙሉእ ብሙሉእ ረኺቦም ከም ዝሃረምዋ በቲ ናቶም ሚሳይላት ከቃፀልዋ ከም ዝኻሉ ኣላ ኣብዚ ከቅርባ ስለ ዘይክል ከይድኩም ክትሪእዋ ትኽእሉ ኢኹም ሓንቲ ዲስትሮየር ዝዓይነታ መርከብ ኩናት ናይ ኣሜሪካ ረኺቦም ሃሪቦም ከም ዘለዉ ስለዚ ከምኡ ኣዝዮም ሓይሎም ስለ ዘለዉ ነታ ጅቡቲ ትበሃል ሃገር ዓብ ስግኣት ፈጢሮምላ ኣለዉ ሓደ ካብቲ ስግኣት ኣሜሪካ በይዝ ኣለዋ ቦ ኣብቲ ጅቡቲ በይዝ ኣለዋ እዞም ሑቲ ድማ ድሮናቶምን ሚሳይላቶምን ናሓየለ ይመፅእ ኣሎ
ኩናት ናይ ሑቲ ክጅምር ከሎ ኣሜሪካ ንጅቡቲ እንታይ ለሓታታ ነይራ እዚ በይዝናትና ኣብ ጅቡቲ ዘሎ ካብኡ ተጠቂምና ከነጥቃዕ ንደለና የመን ወይ ካነት ዕላማታት ናይ ሑቲ ምስ በልዎም ጅቡቲ ድማ ተጠንቀቁ ኣብዛ ዓድና ኮይንኩም ዝኾነ ይኹን ተኽሱ ከይትገብሩ ምስቶም ጎረቤትና ሃገር ውግእ ከይትፈጥሩልና ብምባል ዝገር ነጊርዎም ካብ መጀመርያ ከልኪሎሞም ነይሮም እንተኾነ ወላ ካብ መሬት ናይ ጅቡቲ እንተደይ ወረደ ሚሳይላት ናቶም ኣብቲ ገማግም ናይ ጅቡቲ እናወረደ ነቲ ቢዝነስ ናይ ጅቡቲ ነቲ ወደባት ናይ ጅቡቲ ከምቲ ዝድለ ከም ዘይሰርሕ ገይርዎ ማለት ናይ ሑቲ መጥቃዕቲ ሑቲ ንምንታይ እዮም ከም ዝገብሩ ዘለው እስራኤል ኣብ ልዕሊ ፈለስጢማውያን ኣብ ጋዛ ትገብሮ ዘላ ጠጠው ክሳብ ዘይበለቶ ንሕና ድማ ኩሉ ናይ እስራኤል ረብሓታት በዚ ዘሎ ወይ እውን ንእስራኤል ዝሕግዛ ዘለዋ ሃገራት በዚ ቦታ እዚ ንኸይጥቀማ ኩሉ ዝከኣለና ክንገብር ኢና እዮም ዝብሉ ዘለው ስለዚ ጅቡቲ ተንስያ ንሑቲ ግደፍ እንተይላቶም እስላማዊት ሃገር እያ ምስቲ መርገፂ ናይቲ እስላማዊ ህዝቢ ኣብ ፈለስጢም ዘለዎም ዝገራጮ ስለ ዝኾነ ወላ ሓንቲ ክብሉ ይክእሉን እዮም ወላ ግደፍ ደይሎሞም መን ግደፍ ደይበሎ ሙሉእ ዓለም ግደፍ ኢልዎም بحيل خان تدليخ اسمعنا لهم امريكان انجليزي نفرتهم تتكيمم ميسايلاتهم تتكيمم اي كالومن شعود ما حدا لفنتا قيمم تلفنت دما ايسو من سالستي مراخب حزو كله هادي مكابت بوتاري يقول سلازي نزيوم بحيلي كقطمم زخل كم زي لابزوان زي تردينا لنا جبت دما نايتو تقتلو زلا بوليسي قداي انا خونه تمصالا زي دما اقداس كونتات كوينلو نتكاي بحري فلاي نجبتي نتودب اب تودب تسقعنا زنبر هاجر بزح شجر فتيرو لا كم زلو يزنقر زلو بزو خين باتي ازي مجنزاب يدلي مسكع انا بتقداينا ايثيوبيا كنسقر كنفتنين حجي بزعبا ايرترا بزح تحسو سلازلن لومي طيب مثلا كمان حوحاتن بالسجنا زغبر زلو ركب نتناي بريتوريا مسرح تركيبو كم زغبر زلو يزمسلو زي انتر بارتي ديالوغي انتر بارتي زرباتي كمان خلت بارتيታት ዘሎ እቶም ፓርቲታት እዞም ውድባት እዚኣቶም እትውድድ ሓደ ውድብ ኣብ ኢትዮጵያ መንግስትነት ሒዙ ብልጽግና ነታ ሓደ ዝመርሕ ዘሎ እዩ ሕወሓት ከዓ ከም ትፈልጦ መራሒ ውድብ ናይዚ ክልል እዩ ስለዚ ኣብ መንጎ እዞም ውድባት እዚኣቶም ካብ ቅድም ኩናታት ሒዙ ብዙሓት ጉዳያት ኣለው ክራዩን ክፍትሑን ዝነበሮም ዘይተራዩን ዘይተፈትሑን ኣብቶም ውድባት ዘጋጠሙ ብዘይ ምርዳእቱን እናሰፍሑ ካሊእ መልክዕ መሓዞም ይፍለጥ እዩ ስለዚ ኣብ መንጎ እዞም ውድባት እዚኣቶም ተቀራሪብካ ንምስራሕ ዘኽእል ምቹው ኩነታት ምፍጣር እዩ ማለት በተበለበቲ መራሕቲ ውድባት መንግስቲ እዮም ዝመርሑ ስለዚ ኣብቶም ኣብ መንጎ እቶም ውድባት ዝግበር ምቅራብን ምርዳእን ኣብ መንጎ መንግስታት ዝግበር ምቅራብን ምርዳእን ወይ ኣብ መንጎ ሕወሓትን መንግስቲ ፌደራልን ዝግበር ምርዳእን ምቅራብን ዝበለፀ ምቹው ኩነታት እዩ ዝፈጥር ስለዚ እዛ ዘረባ እዚኣ ናበይ ትርጉሙ ኣለዎ ብፍላይ እቲ ኢሊት ናይ ኣምሓራ ወይ ከዓ ህዝቢ ናይ ኣምሓራ ህወሓት ወይ እውን እቲ ናይ ትግራይ ሓይሊ ኣብቲ ኣለማጣ ድዩ ካልእ ዝበሃል ደቡባዊ ክፋል ናይ ትግራይን ወይ ድማ መሬት ናይ ኣምሓራ ድማ ይግባአኒ ዝብሉ ኣከራኸሪ ቦታ ናብኡ ዝኣተዉ ብፍቓድ ናይ ፈደራላዊ መንግስቲ ምዃኑ ስለዚ እቲ ፈደራላዊ መንግስቲ ወይ ከዓ እቲ ብልፅግና ፓርቲ ዝበሃል ምስ ህወሓት ወጊኑ ከም ዘሎን ሓበራዊ ግንባር ክፈጥር ይፍትን ከም ዘሎን ኣብ መንጎኦም ግን ንባዕሉ ኣብ መንጎኦም እውን ምትእምማን እኹል ከም ዘየለ ዝነገር ስለዚ ብዙሕ ናይ ፖለቲካ ሸፈጥ ይካየድ ከም ዘሎ እዩ ዝነገር ምናልባት እዛ ርእሲ እዚ ኣብ ድሕሪት ክምለሶ ክፍትነ ሕጂ ግን ሓንቲ ኣገዳሲት ቪድዮ ሼር ክገብር እየ ንሳ ድማ ብዛዕባ ሓይላ መንገዲ ኣየር ኤርትራ ምክንያቱ ኢትዮጵያን ኤርላይንስ ንኤርትራውያን ርኡይ ዝኾነ ምዝመዛ ይገብር ከም ዘሎ እዩ ዝነገር ምክንያቱ እቲ ፀገም ናይቲ ህዝቢ ኤርትራ ስለ ዝረኣዩ ሕጓፍ ናትና ሽግር ናትና ስለ ዝረኣዩ ብፍላይ ካብ ኢትዮጵያ ንኤርትራ ዝግበር ዘሎ በረራ ካብቲ ትክክለኛ ክኸውን ዝግብኦ ዋጋ ብ234 እፅፊ ወሲኹ ርኡይ ምዝመዛ ይገብር ከም ዘሎ ኤርትራ ኸ እንታይ ምርጫ ነይርዋ እንታይ መንገዲ ኣለዋ ወይ እንታይ ተሓስብ ብዛዕባ እቲ መንገዲ ኣየር ሓደ ካብቲ ቱሪዝም ክትዛረብ ተኮይንካ መብዛሕተን ሃገራት ፅቡቅ ቱሪዝም ዘለወን መን እየን ሓንቲ ካብተን ብቱሪዝም ኣብ ፅቡቅ ደረጃ ትህብትም ዘላ ሃገር ተልና እዚ ዩኤኢ ዝበሃል ሃገር እዩ ብፍላይ ዱባይ ዝበሃል ሃገር ለንቀነ እቲ ሓደ ናይቲ ዩኤኢ ኤርላይንስ ዝበሃል እቲ ሓደ ኤርላይንስ ዝበሃል መክሰብናቱ ብ4 እፅፊ ብክንደይ ፐርሰንት ብ20 30% ከም ዝወሰኸ እዩ ዝነገር ከምኡውን ኢትዮጵያን ኤርላይንስ ኢትዮጵያ ሓደ ካብቲ ብዙሕ ገንዘብ ካብ ቱሪዝም ዝረክብ እዩ ቱሪዝም ፅቡቅ ክሰርሓልካ እንተደሊኻ ኣብ ኣፍሪካ ካልእ ከምኡ ብቱሪዝም ፅቡቅ ረብሓ ዘለዎ ሩዋንዳ ዝበሃል እዩ ኩለን እዘን ሃገራት እንታይ ኣለወን ኤርላይን ኣለወን ኤርላይን ናተን ድማ ብዙሕ በረራታት ክገብር ዝኽእል እዩ ስለዚ ኤርላይን ምስ ሃነፅካዩ ቱሪዝም ዝበሃል ዝመፅእ ስለዚ ምስ ዝተሓሓዝ ምስ ህዝቢ ኤርትራ ብዙሕ ዘሎ መን ሃገሩ ክኸይድ ዝደሊ ምስ ሕጂ ዘሎ ኩነታት ሳመሪ ዝመፁ ዘሎ ፌስቲቫላት ኣሎ ገለ ምስ ዝተሓሓዝ እስኪ ሓንቲ ቪድዮ ኣላ ኣብዚኣ ንስማዕ እስኪ معسيا ناي سودان نفاري تاعتو تلخيامسي عبت مريت نامس بس حتى رحين نفلت
ስለዚህ ናይ ሱዳን ወላ ሓንቲ ፍልጦ ስለ ዘይበልና ትርጉም የብሉን ድብል ኣዘራርባ ይነይሩ ኣብ ኤርትራ ስለዚህ እቲ ናይ ነፈርቲ ፀገማ ስለ ዘይነበረ ብኸምኡ ፅቡቅ ከይድ ነይሩ ድሕሪኡ ኣብ 2004 ናህና ነፋሪት ክንገብር ክንክእል ኣለና ተባሂሉ ተሓሲቡ ማለት እዩ ሊዚን እዛ ምናልባት እንተምፃካያታ ሽምንህቢ እሳ ሕጂ ሊዚን ካብ ኣሜሪካ ብሊዚን መፅያ ፅቡቅ ስራሕ ተሰሪሑ እቲ ህዝብና እውን ብምሉኡ ከይገርመኩም ፓይሎት ሲ ልዕሊ 8 ዝኾኑ ፓይሎት ኣብ ካልእ ዓለማት ዝሰርሑ ዝነበሩ ታሓንቲ ኺድ መሕለፍተን ክነግረካ እዚአን ብድሕሪአን ዝመፅአን እዚኣ እያ እታ ቀንዲ እታ ኩዊን ተባሂላ ትፅዋዕ ዝነበረት እዚኣ እቲ መጀመርታ እዚ ክትምረቕ ከላ ማለት እዩ እዚኣ ኣብ ኤርትራ መፅያ ብኤርትራ እንዳተመረቐት ብድሕሪኡ ናብ ፍራንክፎርት መፅያ ከም ስራሓት ቶርታ ተቆሪሱ ምናልባት ናይ ቶርታ ቁረስ ከሎ ኣነ ንባዕለይ ኣብኣ ስለ ዝነበርኩ ቶርታውን ኩሉ ሰዓ ኢልያ እዚ ሕጂ ፍራንክፎርት ይምለስ ኣብ መታሰሊ ኣብ ፍራንክፎርት እዩ እንዳበረረት ከላ ፍራንክፎርት እዚ ገሊኡ ናብ ኣስመራ ኣሎ ማለት እዩ ብዙሕ ስእልታት ኣብ ኣስመራ ሰኣልና ያሎ ፍራንክፎርት ሰኣልና ያሎ እዚ ንባዕሉ ናብ ፍራንክፎርት ዝነበረ ክበሃል ከኣል ኣብ ፅቡቅ መስርሕ ነይሩ ድሕሪ 2 ዓመት ግን ናህና ካብ ዱባይ ካልእ ብናህና መንግስቲ ኤርትራ ዝውንና ነፋሪት ገዚኡ ልክዕ ክንዳትኸውን ማለት እዩ እዚአን ሰለስተን እንደዘይ ተጋግየ 347 ቁፅረን ክሳይ ልክዕ ከም ታሽም ንህቢ ተመሊሳ ብናህና በረራ ክንከይድ ተጀሚሩ ናይ ገዛ ርስና ካብ ዱባይ ርግ ዝበለት እያ ነይራ ካብ ዱባይ ተገዚኣ ትስራሕ ግን ፅቡቅ ዕመም ነይሩ ምስኡን ጎኒ ሉፍታንሳ ነይራ ግብፂ ነይረን እንደገና እውን የመን ነይራ ሕጂ እቲ ኤርላይንስ ኣብድላይካ ኣብ ዳሓሰረልካ ይኽየድ ነይሩ ኤርትራን ኤርላይንስ ካብ ፅቡቅ መንገዲ ክንጓዓዝ ፀኒሕና ማለት እዩ እዚ እንታይ ገለገለ ዕንቅፋታት ኣለዩ ሰባት መፅኦም ንኣብነት ከም በዓል ክብሮም ታፍላ ናብታ ኤርላይንስ ብቅድም ኣስረስ ነይሩ ኣስረስ ምስ ከደ ብድሕሪኡን እዛ ሳልማን ብሏ መፅያ ሳውን ከምቲ ዝድለ ክእለታት ኣይነበረን ናይ ፋይናንስ ክእለት ኣለዎ ተባሂሉ ክብሮም ታፍላ መፅኡ ከዓኒ ነታ ነፋሪት ኣብዘይ ክትህልወሉ ደረጃ ኣብፂሑ እዚ ሕጂ ኣብ ሆላንድ ኮይኑ ምስ በዓል ሚርያም ፎን ራይዘን ኮይኑ ንኤርትራ ዘድምድ ኣሎ ንኣብነት ሰባት ኣይፈልጥን እዩ ሰባት ኣይፈልጡን እዮም እቲ ውፍይ ዶ ገለመለ ዝበሃል ውፍይ ዋላ ሓንቲ ባይታ ኣይብሉን እሱ ኣፊ ዝዛረብ እምበር እቲ ስራሕ ዝሰርሕዎ በዓል ዘይ ክብሮም ታፍላ እዮም ምስ እዛ ሚርያም ፎም ባሰን ኮይኖም ክሳብ እቲ ዩኒቨርሲቲ ንክስራሕ ኣብ ራማ ኣብኡ ተሰሪሑ እቲ ዶብ ፈሪሱ ብዝተፈላለየ መገዲ ከነፍርሶ ኢና እቲ ዶብ ትርጉም ስለ ዘይብሉ ንመንግስቲ ኤርትራ ክንጉምጥሎ ኢና ዝብል ናይ ወያነ ሕልሚ ስለ ዝነበረ በዓል ኣባ ሙስየ ዘለዎም በዓል ዘይ ክብሮም ታፍላ ዘለዎም እዚኣቶም ምስታ ሚርያም ፎምፓሰን ፎን ራይዘን ካልኦት ናይ ኤውሮጳ ሓለፍቲ ኮይኖም ነቲ ጉዳይ ዝውድእዎ ዝነበሩ እዮም ሕጂ ንእግሪ መገዲ የምፅአ እዮም በር ብዛዕባ ትንዓና ዘገድሰና እቲ ኤርላይንስ እዩ እቲ ኤርላይንስ ከመይ ገይሩ ከም ዝወደቐ ዋዳድቓ ናይ ኤርትራን ኤርላይንስ ኣወዳድቓ ግን ክንፈልጦ ዘለና ጉዳያት እዩ ኮነ ኢልካ ዝተገብረ ኮነ ኢልካ ዝተሃንደሰ ክብሮም ታፍላስ 2 ግዜ ምዘን ኤርባስ ከተድልየና እዚኣት ኣርገና ስለ ዘላስ ኤርባስ ክንገዛእ ኣለና ተባሂሉ ምስ መንግስቲ ተዘራሪቡ ንቱሉስ ከይዱ ተዘራሪቡ መፅኡ ኣብቲ ካልኣይ ግዜ እውን ንቱሉስ ከይዱ ንቱሉስ ክኸይድ ነፈርቲ ክንገዝእ ተባሂሉ ሃዲሙ መፅኡ ሕጂ እንታይ እዩ ኮነ ኢልካ ነቲ ኤርላይንስ ብምዕራባውያን ተመዊልካ ተገዚእካ ወያነኻት ብዓብዪ ሽርሒ ዝገብሩሉ ዝነበረ ጉዳይ ስለ ዝነበረ እቲ ናይ ኣዋዳድቓ ናይ ኤርትራን ኤርላይንስ ብከምዚ ነይሩ ተወሳኺ እንዳሰርሐት ኮላ እውን እንታይ እዩ እቲ ፀገም ዘጋጠመ ማለት እዩ ንኤውሮጳ ትመፅእ ነይራ ንኤውሮጳ ክትመፅእ ከላ ንፍራንክፎርት ክትወርድ ኮላ እቲ ቅድም እንታይ እዩ ነይሩ ተን ክልቲአን ነፈርቲ ከለዋ ብዙሕ ስራሓት ዝስራሕ ነይሩ እታ ሓንቲ ሮማ ንኤውሮጳ ማለት እዩ ናብ ካልእ በራ ነይረን ድን ንኤውሮጳ እታ ሓንቲ ንኤውሮጳ ክበራ ከላ ሮማ ፍራንክፎርት ክትበርር ከላ እታ ሓንቲ ከዓኒ ሚላኖ ኣምስተርዳም ነይሩ ማለት እዩ ብድሕሪኡ እቲ ናይቶም ኩሩ ምቅያራቱን ብከምኡ ደረጃ ነይሩ እቲ ምስ ሰረፈ ኣብቲ ሓንቲ ነፋሪት ምስ ኮነት ግን እቲ ባጀት እውን ስለ ዝሓስረካ 3 መዓልቲ 4 መዓልቲ ስለ ትበርር ዝነበረት ኣብ ኤርትራን ኤርላይንስ ኣብ ብሶሙን 2 ግዜ ወይ 3 ግዜ ትበርር ስለ ዝነበረት ነቶም ኩሩ ክትቅይሮም ተዳኺንካ 4 መዓልቲ ኣብ ሆቴል ክትበልዑ ተዳኺኖም ፀገማት ስለ ዝነበረ እንታይ እዩ ነይሩ ማለት እዩ ንኮ ተኣቱ እታ ነፋሪት ሞ ሳቶም
لعلي 8 ساعات ኣብ ሆቴል ደቂሶም ፀንሑ حتى መሊሶም ከዓ ንዓ ሒዞም ማኸዱ ኣብዚ ኣብ ኮሞ ኣብ በዓል ፍራንክፈርት ብከምዚ ደረጃ ንነዊሕ እዋና ተሰሪሕሉ ፅቡቕውን ትሰብ ዕግበት ዘለዎ ስራሕ ስራሕ ነይሩ መወዳድርቲ እውን ነይሩ ማለት እዩ ከም ካልኦት ነፈርቲ ሕሱር ትኬት ንክውህቦ ነቲ ኤርትራዊ መወዳድርቲ ኤርትራን ኤርላይንስ ምስ መፀት ኩሉ ነገር ይሓሲሩ ሉፍታንሳ ዝያዳ ዝነበረ ኣብ ታሕቲ ከውርድዎ ጀሚሮም እቲ ሰርቪስ እውን ንሕና በልፅ ስለ ዝነበረ እንደገና ሉፍታንሳ እውን ነቲ ሰርቪሶም ከፀብቕዎን ማዕረት ናይ ኤርትራ ክገብርዎ ጀሚሮም ትኬት እውን ልክዕ ማዕር እዩ ማዕረት ናይ ኤርትራ ትኬት ክቆርፁ ፈቲኖም ማለት እዩ ሕጂ ኣብ ፅቡቅ ኩነታት ኢና ነርና ብድሕሪኡ ግን ከምቲ ትበልክዎ በይናት ሓንቲ ምስ ተረፈት ብዙሕ እውን ዕንቅፋታት ምስ ገጠማ ኣብ ምግዛእ ዘይኮነስ ነቲ ገንዘቡን ለኻኺሞሞ ስለ ዝኸዱ ፀገማት ስለ ዝነበረ እዚአን እንተን ሆስቴስ ዋላቶም ፓይሎት እውን ኣለዉ ምስለኒ ናይ ብሓቂ ብፅቡቅ ኣካይዳ ዝኸዱ ነበሩ ናይ ኤርትራን ኤርላይንስ ከምቲ ዝበልኩኹም ልዕሊ 7 ፓይሎት ኣብ ካልኦት ነፈርቲ ብኽቡር ዝሰርሑ ዝነበሩ ንሃገርና ብሕሱር ዘይንሰርሕ ኢሎም ኩሎም ቶም ኣብ ደገ ዝነበሩ ፓይሎት ኤርትራውያን ክሳብ ኮታሲ ኣብ ኣሜሪካ ዝነበረ ሓደ ፓይሎት እውን ንኤርትራ ኣትዩ ኣብዘን ሃገራት ዕራብ ዝነበሩ ፓይሎታት ኩሎም ንኤርትራ ኣትዮም ንኤርትራን ኤርላይንስ ብፅቡቅ ዝሰርሑ ዝነበሩ ሽም ኤርትራን ኤርላይንስ ላዕሊ ዝሰደድዋ እዩ ክብሪ ኩኖም ድሕሪኡ ግን ሕጂ ግን መብዛሕቶም ኣብዘን ኣብ በዓል ቀጣር ኣብ በዓል ኤሚሬትስ ቶም ፓይሎት ኣብኡ ዝሰርሑ ኣለዉ ገለ ክልተ ፓይሎት ኣለዉ ስጋብ ሕጂፍቲ ናይ ኤርትራን ኤርላይንስ ምሳና ኤርትራን ኤርላይንስ ኣብ ገለገለ ስራሓት ተዋፊሮም ሰርሑ ኣለዉ ሕጂ እንታይ እዩ ብዝያዳ ነታ ኤርትራን ኤርላይንስ ንክትእገድ ዘገደድዋ ኤውሮፓውያን ምስ ማዕቀብ ዝመፀ ማለት እዩ እሱ ኻኒ 10,000 ላንድ ንክትገብር ኣብ ፍራንክፈርት 10,000 ክትከፍል ኣለዋ ዝኾነት ነፋሪሴ 1,000 እውን ኣይትኸፍልኒ ድሓር ተነፈርትኻ ስለ ዝመፃ ኣውኻ ብኸመይ ኢኻ ትከሓሓስ ዝኾነት ነፋሪት ካብ ሰማይ ክትበርር ኮላ ትኸፍሎ ገንዘብ ኣሎ ነዳዲ ብዙሕ እዩ ሕጂ እዚ ኩሉ ኮይኑ ኤርትራን ኤርላይንስ ግብሪ እንተ ደኣ ንጀርመን 10,000 ክትከፍል ኮይና 10,000 እውን ኣታዊ ይብላ ናብ ሓደ ጉዕዛ ጠጠው ክትብል ኣለዋ ተባሂሉ ብከምዚ እታ ኤርትራን ኤርላይንስ ንኸይሰርሕ ገይሮማ ናይ ሉፍታንሳ እውን ከምኡ ነይሩ ማለት እዩ سمعوا لهم تزانتا زي تاريخ كنفلطو زلنا أف عبت ميديا عندي زلا بتعبين أنا مسجن حاونا كبرهم بالزوج زي سفع زخونة مرداتا بزعبا منقسي يرتراز قبرو بروجكت تات ناي أب تمرتي يخون أب عنا يخون أب ساعات يخون كوتاس كل تأكيد نايت منقسي صروي زخونة سند بسلي بفيديو بكل استسنة بزعباتنا عندنا حبريتات تدليكم بليز أبزا أف عبت ميديا خيركم بسفح سمعوا تي منقسي يرتراك ساعة كندي بدوتات كم زرهبو نالبات تي منقسي إثيوبيا دما تي ناي هو ناي ويانا حيلو خلو نتنا يرترا وطبعوا محاورات نخلمس أب كل مداي مستدلوهم بوليتيكاون استراتيجيكاون زنبرهم حاجزات ساعة كندي يسرحوا خمس زنبرو أبزا عجن تاي كان ردالي اللو خاني مزح الجناي طليان نابي يرترا انفست قبرو وي شركة طليان مسير يرترا قبرو تدل زلاخي انتاي عدل هلو خون وي انتاي نجر انتاي فتسم يخون نزبل اسكانو كنرينا ما كان مسغاغر نزي اخريه نتا اناليسيس كا خاليت فيديو كنرينا عامت دقيق تصندل الشامباين كفت قرص حبستي السمايات تدمق برشي مبراتي عبزو قد مخادنا نزيس كسمعوا وبز حدا اللون ديوم تغلالات نغرا زيردوم تراوسي با صنحباش ما قال له طوع له وقت معسكري يسحب نو سيم كارد مزي لي ارتراوسي با صنحباش ما قال له طوع له وقت معسكري يسحب نو هذا صنحوسي سيم كارد يخوص لي قال جسم حل وجهته قال قربان حلوسي قال ما انت ايش ما قال له طوع سيم كارد معناته بيسرش ما قال له طوع قال مليها ورقه قال مليها سايت قبل سنتاي زبل زلوزي ኣብ ሱዳን ሲ ሓደ ሰብ መንእሰይ ሱዳን ምስ መፀሲ ሲም ካርድ ንኸውፅ ሽማግለታት ወይ ዓበይቲ ሰባት ኣምፅኡ ከምቲ ናይ ኤርትራ መሲልዎ ኢሉ ሓቲቱ ሲ ከምዚ መላገፂ ገይርዎ እዩ ዝዛረብ ዘሎ ጀስት ኔክስት ሕቶ እንተሓቲትካ ኢኻ ሱዳን ሕጃብ ኣላ እንተኢልካ ሓቲትካ ኢኻ እንታይ ይምልሰልካ ሓራይ ሲም ካርድ ካብ ድኳን ደይኮነሲ ወላ ኣብ ፅርግያ ኣብቲ ባንኮ ይሽየጥ ነይሩ ሲም ካርድ ፋይን ኖ ፕሮብለም
أبي الله السودان لما كم يكون تطلع سيم كارد سب سرقيا شيء نيرو باسبورتون كم بجنزب شيء نيرو everything نايت منجس دما ببلشو ناي سر شيء نيرو أبي الله تهجر كتلو دي هيتلوني هتبعد الله سلزي اتمخرناتهم كسع كندي استبيت مخانو كسع كندي أنو يحم زي حسب مخانهم وتم عبنا تازو تكملون هجرات يقص لا يلوان ناي زي قص لا زلوا هجرات ولا إثيوبيا قدم كم زنيرو and now أب متى درجة ودي قلت إثيوبيا زبال أب أورومو وقع له بحلاله أب أمحرا وقع له بحلاله أنت تقرأي كم عبنا تكملوا زنبر أما قالوا كم زنيرو لما متى ودي قلوا شو دش ميت الشح ميت النايلو ويبلع له تزبي سلازي تكملوا example يردومنيو الرياليتي جن انت يقاط يوم رياس أنا هنا انت عينت سأقام يقاط من يرت حاجة يرترا سيم كارد أب تليفون جزي خادي ولا أب إيرتيل كيت كجزي خادي سيم كارد بروسس غير كغيرك كومو غير سلز خيز نبريت من قصدوي لزلو اتكمن سنة كويسي اتمنجستي كوما عينتك قايدة نقول نجر كم تم عرباويان كل فري جبروا أب هولاند خيدوكو أب ورقات ناتون تاسيرا ناتون كهابة سيم كارد خمسة وتصفلتيو أبتو زنبرلو زلو معبول زبهال سيم كارد زسورح زبهال هاجرات أب سويسرلاند ورقات كهيبكا بزع دوكمنت كهيبكا سيم كارد يتوصنيقا بشم كارد وصا سيم كارد أب زخونة بوتان تتكيمد ما حتى النسخاقا إيرترا كم ناي هولاند وي كم ناي جرمن وي كم ناي سويس رقيق زخونة سيستم سلازي بلا نتا سيم كارد كتب كلا بدنقا كتبيات دلي زخا اتمنجس بخمي سرفايف جيري فلتيو أبتو زنبرلو تسقم ناي نفارق جزائلهم سدد وسب جنزب حيزت أفينا تبهلسي كم يجرم يمن خالة أمينهم كزرقحوا زيهم سبازياتهم جن تغلال كاب لوجيك كاب تكون النت توم إكزامبلز تكملنا بتكرنا أفريقيا كلنا رايوان أب كم سيتويشن الله إثيوبيا يوغوسلافيا كونسخ الهجريز بهالزلو السودان تعب الناس تكملوا زلو سيم كاردك ندي سال 4 زين غيرنا هنا أبي كنا توديق على تهجر سلزي رزقها تسرع كلا لك تمني سي سوي لهم زيهم بأفكا 5 شوي جيرهم يجاربوا 5 أبت هولاند ونكوز ز حدا صبغ نجر كجبر زي كعلى 7 يوم هسه بزي أم عبول هجر مسيلو انتي تماهيرو وين انتي قوم نجر جيرو بجك كتا أب يوتيوب دزاربا زلوسي تا الساون سيرتيفيكيت زي بالله سلز خونة يمبر انتي سلز جبرين خالو هجرات زنعه أب أوروبا متيو أب ناس أكتمهارولو تغل كتمعبلولو تغل كسلطنالو تغل متيو زخونة يخون تمهرتك هي وسده كقرع زوعل زول عبير ترى خيدوسي ديجان تحت غرتن كحنس الكالكة تسبيه definitely not سلازين مالس أبزيا حنتا قداسيت أب ستيت ميديا أمنقو سليمان عبدون استقبرت الله بزعبازت إليان كتكودة تغل إليان ما بزينا أمريكا دليتنا أوروبا وحبرت دليت كتقبروا يتغلنا نساتن كان يرتران تاكد اللي على 5 غلا حنتا قداسيت تنتنا الله سكن اسمعيو كله نزينا سبعة مثل أساسيرنا أبزوان زي طاليان بس إيرترا زحش زمدنا فتمحيشت زي كنت أبزتفعل على عبيتي ناي وفري ناي إرجعنا أبزتفعل على صلات أولك تأخذ قبل كتوفر أبتناي ودبون كي ترفع على زود صحابة لتام زحلفة سومن تحسسنا نيرنا عبيتي جازيتات ناي طاليان بزعازون صحفوا نيرنين أبزحلفة سومن حنت صحيفة نيرة حجي أبز متصورحي وحشد شخا من السرطات منسترات ناي طاليان ناب إيرترا بمبصحون كفصمو كم زخونو يحبر زلو تحبيرتا حسام حجي زلو نسيو منالبات طاليان أكل نايتي معربة ودنبيع بحبرة أوروبا يكون ولا تبي أمريكا زمرح كدان كلن درجاتن طاليان ولا فرانس ولا جرمن ولا كلن زن هجرات زخون نجار كجبرو عند حرقين في الله كم بعد إيرترا زعم السنة بأمريكا صبوا زخونة عامتها زي بلن وزمدنا زي بلن هجرات كبارك الله بأمريكا كبارك كلا الله نحر أمريكا سنترال زي كونس ولا أنت لوكال يزقبرون نحر أمريكا دس تزيلوا عنك خط إليها ولا الحجي إطراح حد خبتي مسكينيا مس إثيوبيا أبخابي زقبر زلا صمدتاتون يتعناق في زبلو عيسانون يوم معرخ ديتي حل خلاقات ثم أوزات في فلطوغن إذن إيطاليان بفليز بلا كيزن حرينا يو إيرترا مس طاليان دحر صبو زمدنا كتقبر انت جميرة إن السنس مس ناي حبرت أوروبا زلو هاجراتون صبو زمدنا ناي مقبار تخلو له جيت واي ناي حبرت أوروبا تكملوا تخيل يعني طاليان مس طاليان دحر صبو زمدنا هالي واون مستنعب بيت هاجرات كندا خون الإنجليز ويكا أمريكا وين صبو زمدنا كلها زي كلو كنتات أي هلونيو تنا أمريكا من البات فليز بالي نجارات هالو يسوق أس إلنا نريهم يخونو كن
እዘን ዓበይቲ ሃገራት ዝሓለፈ ዓመታት ክጠልቦ ፀና ፔስ ንሕና ግዜ ክንከብሮ ኢና ኢላ እንድሕሪ ጠለባት ከተተግብሩውን ተኽእለሎ እዩ ንኣብነት ብሎጂካሊ ብዓይኒ ሓቂ ምርጫ ምግባር እኳ ነቲ ሃገር ጥራይ ዝምልከት ግን ምርጫ ምግባር ናይ ኣሜሪካ ሕቶ እዩ ሰብኣዊ መሰላት ናይ ኣሜሪካ ሕቶ እዩ ናፃ ፕረስ ናይ ኣሜሪካ ሕቶ እዩ እንድሕሪ ኣሜሪካ ነዚ ኩነታት እዚ ምስ ዝኾነት ሃገር ትፈጥሮ ምስ ጣልያን ይኹን ምስ ብሪጣንያ ይኹን ትፈጥሮ ዝምድና ኤርትራ ከይዓንቀፈቶ ቅፅል እንድሕር ኮይኑ እዞም ነገራት እዚኦም ተቐቢላ ከተተግብሮም እንታይ ብድሆታት ክገጥማ ይኽእል ንዕኦም እንተነፂጋ ኣብ ናህና ፔስ ናህና ግዜ ክንከብሮ ኢና ኢላ እንድሕሪ ትቕፅል ኮይና ኸ በቲ ሓደ በቲ ኣብ ልምዓት ኣብ ዕብየት ኣብ ትምህርቲ ክምዝገብ ዝግብኦ ብሰላት ዝምድና ክመፅእ ዝኽእል ምዕባለታት ክዕንቀፍ ይኽእል እሞ እንታይ ትብድሆታት ምናልባት ሕቶ ሕዚ ክልካ ቢለታ ዝበዓሉ ንገዛረሱ ደልዮ ነገር እዩ ስለዚ ብዛዕባ ሰብኣዊ መሰላት ክንዛረብ ከለና ብዛዕባ ዲሞክራሲ ክንዛረብ ከለና ንኸይብሉና ወይ ከይዕንቅፉና ደይኮነ ስለምደልዮ እዩ ንደልዮ ካብ ኮነ ከዓ ብመገድና ንገብሮ ማለት እዩ ንምእንቲ ነብስናን ብመገድናን ምስ ኩነታትና ብዝኸይድ መገድን ምስ ደረጃ ምዕባለን ሕብረተሰብና ምስቲ ንዓና ከይብሉና ዘሎ ኩነታትን ምስቲ ትካላዊ ዓቕምና ምክንያቱ ሓደ ሰብ እኮ መንከቡ ክሽከሞ ዝኽእል ነገር ጥራሕ ይሽከም ኣነ እንተ ተመዋዛ መልሲ ብጣዕሚ ፅብቕቲ መልሲ እያ ክልተ ኩንታል ክሽከም ዘይክእል ኮይነ 50 ኪሎ ተሸኪመ ከይድ ሓደ ከዓ ኩንታል ተሸኪሙ ከይድ እዚ ነገር እዚ ኣብይ ዘሎ ፀገም ኣብ ምዝራዊ ይኮነን ንዑ ከም ፖለቲካዊ መሳርሒ ጌርካ ንኻልእ ፖለቲካዊ ዕላማታትካ ክትጥቀመሉ ከለካ ይደል ዝመፅእ ዘሎ ፀገም ንሃገራት ምዕራብ ኢቨን ዶ ንግዲ ሓቂ ደገድሰን ረብሐን እንከሎ ረብሐን ዘይወሓሰሉ ኩነታት እንተ ተፈጢሩ ድልዕሉ ኣርእሲ ምዃኑ እዩ ትዘሕዝነካ ማለት እዩ እዚ ኣብ ኣሎ የለን ሽግራት ይኩና ንዛረብሲ ንሳተን ነዚ ጉዳይ ዝደልዕላሉ እንደልዕላሉ ኩነታት ንኣብነት ሕጂ ሃገራት ምጥቃስ ኣይደልን ንኸውን ግን ምርጫ ርአን ዘይፈልጣ ዋላ ብሕጂውን ሓሳብ ዘይብለን ብዙሓት ሃገራት እኮ ሃብታማት ኣለዋ ብዛዕለም ምስ ኣሜሪካ ማይን ፀባን ዝኾና ማለት እዩ ብቢልዮናት ድግመት ናይ ንግዲ ምልውዋጥን ክሳብ ወተሃደራዊ ሓገዝን ክሳብ ካልእን ኣለዋ ማለት ሕጂ ኣዊ ድራይካ ትፋላሲ ናይቲ ምዕራባዊ ሃገራት ሕጂ ትሕቶ ክኸውን ዝግብኦ ኣብ ኤርትራ ከምኡ ዓይነት ፀገማት ኣሎ የለን ዘይኮነስ ንሳቶም ነዚ ጉዳይ ዝድልዕሉሉ ምክንያት እንታይ እዩ ንሱ ድነይሩ ኣብ ኤርትራ ገዳኒ ንክገብሩ ድገድዶም ንሱ ድነይሩ ንኤርትራ ብዘይድሌት ህዝቢ ኤርትራ ምስ ኢትዮጵያ ክፅምብርዋ ክውስኑ ከሎ ኣብ ርባዕታት ረብሓ ናቶም እዩ እዚ ብረብሓት ዝውር ካብ ኮነት እታ ዓለም ስለዚ ንሃገራት ምዕራብ ረብሓ ቅድም ይመፅእ ማለት እዩ እቲ ካልእ ግን ብድሕሪኡ ዝምፅእ ነገር እዩ ማለት ምስ ኢትዮጵያ ክፅምብርዋ ክውስኑ ከሎ ኣብ سليمان بتعم تصبغ غير مليسوا تحطو امريكا اتلعلو حطو ديمقراسي ديو قوام ديو حق ديو سرعه ديو غلامله ناصا بريس دي غلامله كل زي مغابريا نايت اجندايو اندحري نتنا ربحاناتهم كم دليتكم غبريل كام كل نزن تتحسكايو صقام يبلومن انت زي اللي دما كل نوع ناغبركاون كسيطنوخا ناي سي اي حبريتا يبكم صنيه سلازي يغني يلا نابستيت ميديا خيتكم كسموا تغليهم كنكصلينا مستخاله أبفلاي أبزينا عجوجو زلوس كبزيان يجمر حنتي أبزيا زي ما سأتن فيديو لا كنسحق دينا ولا كنحرق كمان يردان نزلوجن يا ريز ورديس كزيا سمعوا مجمر يا بزيان جمر إيش ماركز التي كم تريو زلهم أفتي مريت زلو قرشيو ورقة يا خنن سو نزا بفيسبوك وبوست رينيره نتي تقادلاي تباهيلو تقالسه بزح سنكيلو زلو بزح تغودي زلو سب ገንዘብ ክህብ ዘይመረፀ ተጋዳላይ ኢላ ንዝደረፈት ግን ኣሽሓት ገንዘብ ክንስ ንስተራዩ ኣብ መሬት ወዲቑ ዘሎ ገንዘብ እዩ ኣብ አይ ቲንክ ኣብ ኤሮፓ ዲገለ ካብ ናይ ሃገር ምዃኑ ሜቢ ዩኬ ሜቢ ኣሜሪካ ኦር ሳምቲንግ ትዝቢክ ሳዕ ክንደይ ናይ ሸው ምዃኑ እቲ ንዝግብኦ ሰብ ኣብ ትግራይ ብዙሕ ሽግር ከም ዘሎ ኣብ ሶሻል ሚድያ ስቀፃሊ ድመፅእ እዚ ገንዘብ እዚ ኣከባቢ ኢልካ ናብኡ ተሰዶ ተዝሓሸ ነይሩ በት again ሪኣክት ክገብርዋ ስለ ዝረኣኹ እምበር it's really none of my business ግን ከም ግረ ዘረባ ግን መፍላጡ ኣገዳሲ እዩ እትናገር ወኣብ ዓብ ትግራይ ጨኩይ ዘይስሕት ናንስ ኣመራ እዚ ስሕቱ ደኣሞ ከመይ ገይሮም ደኣሞ 100 ሚልዮን በሎም 100 ሚልዮን ከመይ ገይሮም ደኣሞ 3 ሚልዮን ስዒሮሞ مسام حراكم تدميركم كاهم ليچموتو انت تاريخ لكم دوم زو نوارديا قال يتبقوا
ها لايف نضربكم تدقفوا ها صومسي زغم زغم يقرقم صوم هاجر تدهن ها صوم عن صومس كم يقرقم هاجر تدهن ها تميدون ليش حدو خابل اللي أنا تقري مني وني بحق ديو سب أب سوشيال ميديا كم زمتيو كده كسيخل it's a very shocking جن أب سوشيال ميديا زي تريون زي تسمعون سلزي اللي كنقرم كمان جزيه بالنان مهنياتو زي قرم بزوحي بزي أسمع حجي بوسي دقي متيم أرضيكم أسبر عجم تحبوسي ايه ده وجي حدا مريت وجي حدا مريت ها بتحبوس تحبوش خندخلت أيتخوت فيها أيتموت زبلوه حكيو كندخلت سب كنكون أيكالنا كنك تفنج إحنا خنموت دارينا حديثنا هاي بغتين دماء منقصة سماي هبو يجيب لكم يعني افتحك حكيو دماني سسنو خميس أكافنو زعدنا خياتو يجيب لكم يعني افتحك حكيو مس حزب تግራይ كم حزبنا ሓደ እምበር ሃገሮም ኣለዎም ሃገርና ኣለና ولا بزعبا ጉዳይ ባሕሪ ዲ ጉዳይ ገለ ድኸመጽ ከሎ እቲ ባሕሪ ናይ ኤርትራ ናይ ሃገር ኤርትራ كما حواتنا فتقوم له شغل زلهم يكون ግን كم يجرنا ኢትዮጵያ ክትብል ትግራይ እኮ ኢትዮጵያ زي اللي انت زي اللي حلوታ this is why انا كل ጊዜ ንብዙሓት ተጋሩ ያድርግ እመልሓ ريوتي كطفطف تمال انتاي زرب نيرو لو من انتاي زرب الله نخل معزاب قداسنا سلازلو كتعزبت راي زلكا تحتو جن ابزيا يلوان يري نيشتي نسمعيو لسو تغارو تايس فغمكم زيا بعلهم يكم تملسوا اتا قدامي تسلايتكم زابانديرا زيا نمنتاي كوم خوينكم نمنتاي بخمو تسريحكم انتاي تسغمكم زيا ኤርትራ ትባሃል ክትህሉ ስለዘይ ትደልዩ ጥራዩ ኤርትራ ትባሃል ሃገር ቀጻልነታ ስለዘይ ትደልዩ ጥራዩ ኤርትራ ትባሃል ሃገር ኣብ ውድብ ሕቡራት ሃገራት ከም ሃገር ክትቀውም ስለዘይ ትደልዩ ጥራዩ ቀዳሞት እቶም ደለይቲ ፍትሕ ዝበሃሉ የዋሃት እዮም ኣይፈልጡን እዮም ኣነ እውን ኮነ ንሶም ኮነ ይረ ኣይፈልጡን እዮም እቶም ሓደ ሻጥራት ይፈልጡ እዮም ሕምም እናበሉ እዮም ዝኸዱ ሰላማት ከምዚ ገሮም ስግረዶም ከይዶም ከምዚ ቢሎም መንእሰይ ክጋገ ኸሊትር መንእሰይ ልቢ ዘለዎ ፈልጥ የዝብሉን ክጋገ ኸሊ በዝናታቶም ዓይነት ኣሰራርሓ ሰብ ምስዳዕ ዝግበር ህቀናታት ንደገ ዘይጋገ ሰብ የለን ምስተጋገ የኸ ከይትካብኡ ሄርካ ገደል እተትብሎ ንምንታይ ንዓታቶም ከተገልግለሎም ማለት እዩ ነቶም ዘጋገይዎ መሊስካ ክትሰርሓሎም ምእንቲ ባይታ ከተዋደሎም ምእንቲ እንታይ ስለ ዝኾነ እቲ ጉዳይ ዓዱ ናይ ምምላስን ዘይ ምምላስን ኣይኮነን ዓድኻ ምምላስን ዘይ ምምላስን ኣይኮነን ምስከትካ እንታይ ቁም ነገር ጌርካ ኣነ ሕጂ ንብዙሓት ካብቶም መንእሰያት ኣብ ደገ ዝረኽቦም ኣብ እንዳሻይ እውን ፀነነ ሓደ እዋን በዚ ማእከላይ ንራ ዓድና ክንምለስ ዘሊና ንብሎ ሰሪሕካ ቁም ነገር ጌርካ ክትምለስ ኮይንካ ዓድኻ ጥራዒትካ ክትምለስ የብሉ ዓድኻ ምምላስ ግን ዝኸልኣካ ምናልባሽ ከም ዝገበርካዮ ደይሰምዑ ዝሕራልዮም ኮይኖም ኣመሓላልፈሎም ታመል ملغتي نعدها نخد ملس نهجرك نخد كون نهجرك أنتك جبر لك قدم تباهلي نهجرين أنتك جبر لامبر أنتك جبر لي اللوا كيتب اللي ليو جون اف كينيدي هذا كابتن عبيت بريزنتات أمريكا نسبها نعدها أنتك جبر بغميك حجز أنتي أبركتو جبر خل كتب لك تكلم لك هجرك جبر لك كتسبيه بالكام بفلا يبدأ جزء لها انتهي زبل أزرار بالله هجرسي زجبرلان زي حجزان تريت فتو مبزحتن هجرات كمية ولا تاكس كتكفل كلها نمانين كجبراز دليل تعتبر كحنسا نقول هزب زخوينين كجبراز خلامبر بكل خان عها كجبرال كاي كلانين أيدخلني هجر زي كمية تراز زعم السلدمة بفلا يبدأ جزء لسب أبى حلاف النتيجة بيه خمسولون بزوج راح يسبينا خمسولون أزلوا مزرعنا يا دما كله هاجرنا بتصبو قصات خيزلا زي ايرلاينز وردو شجر نعون محواي كم زنا ايثيوبيان ايرلاينز ناب كندو درجه نخبصحون بنيشتي سكونتي خاتبصح سلازي نسون كم تبقسو بزحات مهارات بزحات بايلوتات بزح نايتي ايروسبيس امر فلتر زلون تمكرو زلون
ህዝቢ ኣብ ዝተፈላለዩ ዓለም ስለ ዘለውና ርግፀኛ እየ ድማ ብዙሓት ምሁራት ከም ዘለውና ኣብ ዝተፈላለዩ ኤርላይን ዝሰርሑ ስለ ዘለውና ነዚ ኤርላይን ናይ ኤርትራ ሪቫይቭ ከም ብሓድሽ ምብርባሩ ኣገዳሲ ኮይኑ ይስምዓኒ ምናልባት ምስቲ ገዳ ዘሎ ቀሊል ክኸውን ኣይክእልኒ ግን ሓደ ካብትዮም ድሕርቲ ገዳ ቀዳምነት ክወሃቦም ዝግባእ ምክንያቱ ሰብ ንዓዱ ክኣቱ ተኮይኑ እታ ዝበለፀት መንገዲ ክትግበር ዘለዋ ንሳ ኮይና ትስምዓኒ and I hope كلنا بخمسة عينة منفس ننشتي حبريتا ننشتي فلتتنا ننشتي تمكرو نحوسنا نبعدنا بخميك نواسا نغل انتا بركتو نقبر نغل زبلات حساس بحزنا هنكيد يزدلي لومي نلوم زغرب كوار سيزينيرو بليز لايك قبرو سبورت قبرو نافكالو تم حلالفو ناتكم ريتو حسابات دما بهناز من قد يقرف نابلكو مزيالة بواخ قد فكمية كل مزيالة بواسة خبرة سبنا نكغير نفس وكفنا خنكتولو زلنا كاب إيساويان بفلاي كاب چايناويانن هنداويانن كنو مهارو زلنا زيو زيوم حبرة سب زيوم نفس وكف سانتيم أبزي بوتا أي تودغنيا زي اليوم مجايز أي جزونيوم جنزبون باقباب يحزوه إنفست يقبروه ستوك ماركت كمون كريبتو أزيا قداسي أبزي كالاي السومن دوك أومن أب تمرتي بفلاي دما أب أي تي أب إنجينيرينج أب بيزنس زلا على تقرر لهم that's why دما مايكروسوفت جوجلن بهنداويان كمون أب كال إسياويان زمركم سالساي دما نفس وكف زلوهم جنزب أب عدوم جزاجيو بيزنس بمهنات بيوم زعبيو نزك حق الزغل صفر عليه بروجرام لنا كم أمن خن عبي كن قتالون كن مهارات زلنا ونيو سلازي تتوقعوا لي بلاكم يا حبيبي يا حبيبي يا حبيبي وتلنجنا فرن عفاف يسدرو بحيل نفاس سما يعرضو